ፋሽታውያን ኣብ ልዕሊ ህዝቢ ትግራይ ብዘንበርዎ ክባን ዕፅዋን ምክንያት መዳበርያ ምሩፅ ዘርኢ ኬሚካላትን ካልኦት እታወታት ሕርሻን ከምዘየለን ዝፀንሐ ባህላዊ ሜላታት ብምጥቃምን ብምትሕግጋዝን እዛ ፀባብ እዋን ክንሰግራ ከም ዝግባእ ሓላፊ ቢሮ ሕርሻን ልምዓት ገጠርን ዶክተር ኣትንኩት መዝገበን ሓላፊ ኢንስቲትዩት ምርምር ሕርሻ ዶክተር እያሶ ብርሃን ገሊፆም ከዚ ሓንቲ መልእክቲ እየ ክሕልፍ መዳበርያ ንድዕለየ ኣሎ ኮይኑ ኮምፖስት ወይ ንድኩዕታት ኩሉ ካሊእ መማረፅታት ብሰሙያ ዝወሃቦም ባዕሉ ገባር እውን ዝፈልጦም እዚ ተጠቂሙ ካብ ብኸዚ ጀሚሩ ማለት እዩ መሬቱ ኣለሳላሰ ዝሃዳለወ ኮምፖስ ዝኹን ጉሓፋት ካብ ገዛ ዝድፋእ እውን ኣሎ ኩሉ ነገራት ለይናዓቐ ማለት እዩ ለይናዓቐ ጠሚሩ ክሰርሕ ከዳልዎ ኣለዎ ብመስኖ ባዚሕና ኣለና ንእሽተይ ግን እኹሉ ኣይኮነን ሕርሻ እውን 64 ባዚሑ ኣሎ ሶ ካብ ገባር ንገባር ናይ ምቅያር ከይድ እዩ ስለዚ ስንዳይ ፅቡቃት ዝበለና ዓለት ኣለዋ ድርቂ ዝፀዋራ ኢልና ኢለለና ሕማም ዝፀዋራ ኢልና ኢለን ሶ ግባር ንገበር ክለዋወጥ ክእል ኣሎ ሕዚ ይገርም ኣብ ጣፍሲ ኣክሱማይ ትበሃል ዓለይ ተላ 6 ኩንታል ሓረስቶት ዓቂቦም እዮም ፀኒሖም እዚኣ ኣይትግነ ኢሎም ብሓረስቶት ማለት ሽምብራ ኣሎ ናቶሌ ንብሎ ኣሎ ኣረርቲ ንብሎ ኣሎ ሒዞም ዓቂቦም ፀኒሖም ኣሎ ስለዚ ሕዚ እየን ክወፅ ኣልግበን ዘርኢ ኣብ ለይልና እዋን ካብ ደገ ክነምፀ ይንክእልን ሕዚ ናይ ሎሚ ዓመት መፍረያይነት ወሳንነቱ ብምርዳእ ኣብ ባዕልና ተደሪኽና ወነን ሓቦን ብምስናቕ ዘለና ዓቕሚ ውህሉል ፍልጠትን ባህሊ ምትሕግጋዝን ብምጥቃም ዝሐሸ ማእቶት ክህሉ ክንሰርሕ ከም ዝግባእ ድማ ዶክተር ኣትንኩትን ዶክተር እያሱን ሓቢሮም ብትብዓት ብወነ ብፍሉይ መንፈስ ናይ ድኩዒ ምድላው ስራሕቲ ብጣዕሚ ኣጠናኪሩ ክሰርሕ ይግባእ ኣብዚ ስድራ ተጋደልቲ ኣለውታ ልትሰውኡ እውን ኣለው ብዙሕ ማሃሰይቲ እዩ ወፅሕና ኣብ ትግራይ ኣብ ቀሊል ጉድኣት ኣይኮነ እዩ ስለዚ ሓንቲ ነገር እውን ኣብዚኣ ኣብ ማሕረስ ኣብ ካሊእ ናይ ብዕራይ ሕፅረት ኣሎ ናይ ጉልበት ሕፅረት ኣሎ ስለዚ ተሓቢራ ንስራሕ ብልል መንፈስ ከምኡ ዓይነት ዓርሰ ምትሕግጋዝ ብጣዕሚ ሰጢሙ ተጠናኪሩ ክክደ ኣሎ ናይ ሎሚ መፍረይነት ናይ ሞት ሕትን ኢና ዘለና ስለዚ እተዋታት ክጥቀም ተን ፅቡቃት ዝበሃላ ስራሕቲ ብመስመር ምዝራ ብእዋን ምፅያይ ግዛዕ ዝበለን ክሰርሕ ብእዋን ክዕቅበን ጠሊ እውን ክዕቅብ ኢልና ለቕመጥ ናይ ስራሕቲ እውን ኣለዋ ስለዚ ድምር ኣቢልካ መፍረይነት ሕርሻ ኣብ ኢድና እውን ቅድም ኢሉ ተደሚሩ ዝመፀ ኣቕምታት ኣለዋ ሞዴል ሓረስታይል ዝሰርሐ ዝነበራ ናፍተን ናይ ሞዴል ኮይነን ተደሪኸን ዝነበራ ናይ ኩሉስቲ ንግበረን ሕዚ ስራሕቲ ዕቀባ ጠሊ ድኩዒ ምድኳዕ መሬት ምልስላስን ካልኦት ተግባራትን ብእዋኑ ብምኽዋን መፍረያነትና ንምዕባይ ካብ ዝኾነ እዋን ንላዕሊ ብዕቱብ እንሰርሐሉ እዋን እዩ ድማ ኢሎም ዶክተር ኣትንኩትን ዶክተር እያሱን